ሰበይትኹምሲ ኣጓላት ጥራይ እያ ትወልድ ኢሎማ። እንታይ እሞ እዩ? ተመኮርኩም ጓል፣ ተመኮርኩም ጓል። ወዲ ኣብ ሱር ጠቕሊሉ ይኣዊኩም። ወይ እኮ ጉድ መጺኒ። ነዚ ክትዛረብ ዲኻ መጺኻ? ዘይኮነ፣ ኣነሲ ኣንጻር ናትካ እየ። እዚ ትርእይዎ ዘለኹም ጫማ ግልጺ እዩ። ዘመናዊ ጫማ። ንኹሉ ዝኸውን፣ ንኮንጎ ዘንዓቐ፣ ንኣዲዳስን ንናይክ ጫማን ከፍ ዘበለ ንታሕቲ። እዚ ብጣዕሚ ትርእይዎ ዘለኹም ምቹው ዝኾነ ግልጺ ጫማ እዩ። እዚ ዘመናውነት። እንታይ ድሌትኺ? ትሽዓተ ጥይት ተኩሱ ልወስደኒ። ሓደራኹም፣ ትሽዓተ ጥይት ተኩስኩም ውሰድዋ እታ ቆልዓ። ወይ ድማ ኣዲስ ኣበባ ክስታይ እዩ። ከመይ ነና ኣብ ኣዲስ ኣበባ? ጽቡቕ። ኣዲስ ኣበባ ከመይ ነሩ? ኩሉ ጽቡቕ እኒሄ። ከመይ እኒኻ ንስኻ? ኣለኹ ደሓን። ኣቡሽ ግደፍ፣ ግደፍ፣ ኣቡሽ። ቶ ኣቡሸይ፣ ኣቡሸይ፣ ቶ፣ ቶ ኣቡሸይ። ክስታይ ትግርኛ የብልን። ቆልዓ እኮ እዩ ኮይኑ፣ ወዲ ሓፍተይ። ህፃን እኮ እዩ። የብልን እኮ ወየቱ ናይ ዓዲ ኮይኖም እዮም ዘብል እምበር። የብልን እኮ ህፃን እዩ። ኣቡሸይ ግደፍ። ነወ። ኣታ ሓደ እኮ እንዳ፣ ኣይ። ከመይ? ሃይ። ሰላም። ከመይ ከሞ? ናትካ ዶ እዛ መኪና? ኦፍ ኮርስ። ክገርመኪ ማለት እዩ። ናይ ባዕልና ገዛ እኒአና፣ መኪና እውን ናብ 30 ይኾነ። ኦልሬዲ ካብ ጤል መኪና ናይ በዝሓ፣ ሰላም፣ ናይ ሰላም፣ ከመይ እኒኦኹም ናይ ቃንጫ ሓቂ ዩቱብ ቻናል ተኸታተልቲ? ንሎማዓንቲ እውን ሃም ዝተለመደ ኣብ መተይ ሃም ዘለናዮም ዘምህሩን ተዘናግዑን ፕሮግራማት ሕዝነ መጽና እኒአና። ንዚ ቻናል እዚ ሓደሽቲ ለኹም ላይክ፣ ሳብስክራይብ ብምግባር እዚ ቻናል ክዓቢ ሓግዝዎ ማለት እዩ። ሰናይ ምክትታል ይኹነልኩም። ሓደ እኳ ዶ ይኾኑ ዝናሕዝ ሰዓት? ኣይ፣ ኣይ። ድገም ወዲ። ኣየ ግዜ። ኣየ ጉዱ። ኣየ ግዜ። እሺ፣ ስጋ ኣብዚሕኻ እንትሓምም፣ እሺ። ወይ፣ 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 ኣያይ፣ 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 ኦፍ፣ ኦፍ፣ ኦፍ። ዓርከይ መሚኑ ስጋ ኣብዚሑ። ኣታ ስቋሉ፣ ስቋሉ። ሱቕ መሃመ ኢለ በልዋ፣ ንዕናይ ክሕክመኩም። ኣይፈቱይ፣ ላባይ የኸሪ፣ ክኒና ኣይፈቱይ። ኣቱም የላ ውስኡልኩም ንዕናይ። እሞ ገለ ዳ መርፍእ እማ ኣይፈቱይ። ኣቱም የ መርፍኢ። ላባይ እማ። እሺ። ሃፍታም መልሓስ፣ እሺ። ዋው! ከመይ? ሃይ። ሰላም። ከመይ ከሞ? ናትካ ዶ እዛ መኪና? ኦፍ ኮርስ። ክገርመኪ ማለት እዩ። ናይ ባዕልና ገዛ እኒአና፣ መኪና እውን ናብ 30 ይኾነ። ኦልሬዲ ካብ ጤል መኪና ናይ በዝሓ፣ ናይ ንሓጎይ መኻን እያ ኣጋጣሚ ናይ ኣውሳትኒ። ጎርፍ እኮ ገይርዎ ያካ። እ? ኧረ ቀንስ ንእሽተን። ዋ። እሞ እንታይ ከብጽሓኪ ደሞ? እወ፣ ብሓደ ንኺድ። ባታ፣ ኣበይ? ኣጽፊካያ ዶ? ኣወ። ኣጽፊካያ? መጺኻ ድያ ኣሙ? እሺ። ኣረ፣ ሓጽበያ። ሓጽበያ ኣሙ። God have mercy upon us. ስምዒት ዘይወዲ ህዝቢ ሓወይ። ኣነ እኮ ግራ ኣላትየኒ ማለት እዩ። እዚ ኩሉ መኪና ዝሕሰብ ሃፍታም ዝመስለን ደቂ ኣንስትዮ እኮ እየን ግራ ኣላትየኒ ማለት እዩ። መኪና ስለ ሓሳስ በቃ ሃፍታም፣ በቃ ከምዚ፣ በቃ ብቐሊሉስ በቃ ዘይትርከብ ገለ ይመስለን ማለት እዩ። ያው መኪና ናይ ሓውኻ መኪና እውን ይተሓዝ እዩ። ተካሪኻ እውን መኪና ይተሓዝ እዩ ማለት እዩ። ስለዚ ኩሉ ዝሓዝካዮ መኪናስ ናይ ባዕልኻ እዩ ማለት ኣይኮነን። ስለዚ ኩሉ መኪና ዝሓዘ ሰብ እቲ መኪና ናይ ባዕሉ እዩ ማለት ኣይኮነን። ወይ እውን ሃፍታም እዩ ማለት ኣይኮነን። ስለዚ እዚ ዓይነት ኣተሓሳስባ እዚ ብጣዕሚ ለጽለካ። ሄሎ። እሺ፣ ንኽልተ ሕድሮ። እሺ። ሄሎ። ሰላም። እሺ፣ ሰላም። ሰበይትኹም ሲ ኣጓላ ጥራያ ትወልድ ኢሎማ። ሄሎ። እንታይ እሞ እዩ? ተመኮርኩም ጓል፣ ተመኮርኩም ጓል። ወዲ ኣብ ሱር ጠቕሊሉ ይኣዊኩም። ወይ እኮ ጉድ መፂኒ። ነዚ ክትዛረብ ዲኻ መፂኻ? ዘይኮነ፣ ኣነሲ ኣንጻር ናትካ እየ። ኣብ ባህልኻ። እዛ ሰበይተይሲ ጓል ምውላድ ኣዊዋ። ተመኮርና ወዲ፣ ተመኮርና ወዲ። ዋ፣ ኣንጎሎ ዶ ተሰሓሒትና ንኸውን ኢልና፣ እስቴፕ ተቀያየርና ወዲ፣ ሽዱሽተ ወዳት ወሊደ። ዋይ፣ ዋይ፣ እንታይ እሞ ክበሃል ኮይኑ? ንኹሉ ተመስገን ኢልካ ምቕባል እኮ እዩ። እወስዳ፣ እወስዳ። ኣነስ ሓንቲ ሓሳብ እኮ እየ ሓሲበ። እንታይ? ንኽልተ ሕድሮ ኣንስቲ ዘይንቀያየር። ንኽልተ ሕድሮ? ካብ ሰበይተይ ክልተ ወዳት ትረክብ ኣለኻ። ካብ ሰበይትኻ ኸዓ ክልተ ጓላት ይረክብ ኣለኹ። ዘዝደለናዮ ንረክብ ኣለና። ማዕርነት ትኾነላ። ወዲ ለማኒት፣ እታ ሰበይተይ እስከ ከሬካ። ሄሎ። እሺ፣ መጻኹ፣ ጽናሑ። እንታይ ይኾን ክሓስብ? ምስ ሰበቱ ክመክር ዶ ይኾን? ኣታ። እሺ። ኧረ፣ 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 ኧረ። ድላ። ድላ በቃ። ንዓ፣ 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 ንዓ። ንዓ፣ ርእ ማተይ። እዚ ሰብ እዩ፣ ሰበይቲ እያ ንግስቲ ተባሃለት። እቲ እምኒ እዚ፣ እቲ እምኒ እዚ ሰበይቲ እያ ንግስቲ ኣለት። ድማ ፈረሳ እያ። ፈረሳ እዚ። ኣንታ ዓቢ ዕንጅሉ። እዚ ከውሒ፣ እዚ ከውሒ። ኣሜን። ኣታ ታሪክ ከም ኢሎም እዮም ከም ይነግሩና ኣለዉ። ገሪሙና ኣለ። እዚ ሰበይቲ ንግስቲ ኣለ። እዛ ሰበይቲ ንግስቲ ኣለ። እዋ፣ እዚ ድማ ፈረሳ። ታውስ እምኒ ኮይና። ወይ፣ ኣታ ሓቅኻ ኢኻ። ኦኬ። ዓይና ጽረይጣትለይ። ኣታ ስሪ ረግሚ፣ ዓይና ጸቕጣትለይ። ናይ ጫማ ጸገም ዘለኩም ሰባት ሓደ መፍትሒ ተገኒ ኣሎ። እዚ ቪድዮ እዚ ተኸታትልና ንመለስ። ሰላማት ደቂ ዓበይቲ፣ በመስታወቂያ ሰሚዕናያ ንመለስና። እዚ ትርእይዎ ዘለኹም ጫማ ግልጺ እዩ። ዘመናዊ ጫማ ንኹሉ ዝኸውን፣ ንኮንጎ ዘናዕቐ፣ ንኣዲዳስን ንናይክ ጫማን ከፍ ዘበለ ንታሕቲ። እዚ ብጣዕሚ ትርእይዎ ዘለኹም ምቹው ዝኾነ ግልጺ ጫማ እዩ። እዚ ዘመናውነቱ ሓልዩ ካብ ሃገረሰብ ናብ ከተማ ዝኣተወ ፍሉይ ግልጺ ይበሃል። ንምልባስ ኮነ ንምግባሩ ብጣዕሚ ምቹው፣ ብፍላይ ንተመረቕቲ ተምሃሮ ምስ ሱፍ ዝኸይድ እዩ። ከየመልጠኩም፣ ዋጋኡ 150 እዩ። መነባብሮኻ ከመሓይሽ ዝኽእል ፍሉይ ጫማ ግልጺ። እዚ ዝነው ናይ ሃገረሰብ ግልጺ መን ክቐጽዖ እናተባሃለ ዝተርፍ ዘሎ እዩ። ግልጺ ንቕድሚት፣ ግልጺ ናብ ዝለዓለ ብራኸ፣ ናብ ዝለዓለ ደረጃ፣ ግልጺ ንመነባብሮ ከመሓይሽ ዝኽእል እዩ። ንኣዲዳስን ንናይክ ጫማን ንኦልስታር ጫማን ንኮንጎን ንመላእ ዘመናዊ ጫማ ዝተባሃሉ ንታሕቲ ዘትረፈ ዘመናዊ ግልጺ። ያው፣ ከም ዝተኸታተልናዮ ይመስል ዋጋ ናይቲ ጫማ 150 እዩ። ግልጺ ድማ ይበሃል። ግልጺ ያው ሃም ስሙ ግልጺ እዩ። ናጻይ ግልጺ እዩ። ዋጋ እውን ቅናስ እዩ፣ ዝተመጣጠነ እዩ። ሃም ድላይኹም ሸናሕ በሉ ይብለኩም ኣሎ ማለት እዩ። ብፍላይ ጫማ ከቢርኩም ተንጸርጽሩ ኣለኹም ሰባት ምርጫኹም ግልጺ ይኹን እናበሉ እዮም። ግልጺ ገዚእኹም ፈታሕ በሉ። ኣብ ደንኦም እዮም ሓዲሮም ሕዚ እዞም ሰባት። እሺ፣ ኣብ ደንኦም እዮም ሓዲሮም። ሓደ ዶ ኮይንና? እሺ። ብዛዕባ ለሚዶም እሺ። ኣለዋ። ኡፍ። ሓደርኩ ጓይ። ዋይ፣ ኣቲ እንታይ ኢኺ ኮፍ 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 ኢልኪ? እንታይ ጎዲሉኪ? ኣበይ ኢኹም ሓዲርኩም መጺኹም ዲኹም ሕዚ? ኣይ፣ ምስ ይከኣሎ እንዳ ጓዕና እንድዩ መሲኒ ኣብኡ ምስኡ ሓዲረ። ምስ ይከኣሎ ሓዲርኩም? ዋ። ዋይ፣ እንዲኹም ሓሳዊ። ይከኣሎ ደኣ ምሳይ እንዶ ዝሓደረ። ኧረ፣ ኧረ፣ ኧረ። ሓሊፋ ተጸኒሓ በቃ። እሺ፣ ካሜራማን ኣብ ጉዳይ። እሺ። ይበላዕ ይሰተ፣ ካሜራማን ኣይትስነፍ፣ ስእል ስእል ኣብል። እቲ እንታይ እዮም ኮይኖም እዞም ዝንቢ መብልዒ ስኢኖም? እንታይ እዮም ዕዱማት ድዮም? ወቕቶም ኢሉ ኾን እምበይ። ስሩ ና ዝንቢ ዝኾነ ግዜ። ንቐደም ደሞ በሊ። በቃ በሊዖም። ኣረ ንቐደም ንበል። ኣረ በቃ ጸጊበ እየ፣ ህዝቢ በሊዐ ይብልዑ ሱቕ ኢሎም ኣያ። በል እንድሕር ለይትበልዕ እዞም ዝንቢ ለፍቲ ወሲድካ ኣጫውቶ። ያው ትኽክል እዩ። ሎሚ ኣብ ዝኾነ ይኹን ጉዳይ ማለት እዩ፣ በቃ ካሜራ ለይብሉ ስለየለ በቃ ሓደ ሓደ ግዜ ንክትበልዕ ብጣዕሚ ለሰክፈካ ማለት እዩ። ምኽንያቱ ክልተ ሰለስተ ካሜራ ኣብ ቅድሚትካ ኮይኑ ንስኻ ትበልዕ ተለኻስ ሃምዚ ብጣዕሚ ዝድብረካና፣ ብፍላይ ዓበይቲ ሰባት ብጣዕሚ ለጸሎም ሃምዚ ማለት እዩ። ስለዚ ነዚኣ መልእኽቲ እዩ ዝሓውና ተናጊሩ እኒኦ ማለት እዩ። ብትኽክል እያ። ካሜራስ ያን ያህል ክበዝሕ የብሉ። በቃ ዝኾነ ፕሮግራም ካሜራ ይግበር እሞ ካብኡ ኣብ ምሳሕ ሰዓት ግን ያው ነፃ ተትኾን ዝበለፀ ይኾን ማለት እዩ። ህኩይ መንፈስ ክሕዝ ወዲ። እሺ፣ ህኩይ መንፈስ። እሺ። ልምዳኻ ክፍሪ ክትውዕለኻ ስራሕ ልትስራሕ። እንታይ እሞ ስራሕ፣ እንታይ እሞ ክትስራሕ? ችግር የብሉ። ላብዚ ናይ ድርጅት ንዕሞ ናዞም ሰራሕተኛ ሓላፊ ገብረካ ባዕልኻ ትቋፀሮ። ኣይ፣ እንታይ እሞ ላለሙ ሰራሕተኛ ስምዕ ደልካ እያ። እንታይ ኮይኖም ለይሰምዑኻ? ሓላፊ ገብረካ ክእልካ ኣለኹ፣ ስልጣን ክእልበካ ኣለኹ። ስልጣን ሓዝኻ ሓዝኻስ ያው እዩ። ኣይ፣ ስልጣን ደለይ ትመካሕ። እሞ ሓደ ሓደ እኒኦ ሰብ እኮ ብጣዕሚ ኣሸጋሪ ማለት እዩ። ያው ንዓ ናይ ሰራሕተኛ ተቆፃፃሪ ይበሃሉስ ያው ተማ እዩ። ሓላፊ ኮንካ ገለ ኮንካ ስታይ ማይ ትርጉም በቃ ያው ስልጣን ሓስኻ ገለስ ትምክሕቲ ኣይትመካሕ ምናምን። ብትኽክል ህኩይ መንፈስ። ብሎኬት ድማ ከፍተልካ። ባይ፣ ርሕደገና። ባይ፣ ብሉይ እኮ እቲ ተሰባሪ እዩ። ዕዳ ብዕዳ ክትገብረ እንደ ዲኻ? ባይ፣ ኧረ ቆልዓኻ ስብኻ ክትመስል ባ። ዋላ ምስ ኢሉ ጌም ዞን ከፍተልካ እምባይ። ባይ፣ ጌም ዞን ስእይ ኸስሪ ኢለኻ መብራህቲ። በግህልም ገለገለ ኢላ ኣሎ። ይቃጸላ። ለለ ኣደዳ ሊያው ትገብረ እንተ ትዘርኣኻ ካይ ክኸፍት። ባይ፣ ኧረ ፈጠጥ ለኻ ይትረአየና ባይ። ውፃእ ህኩይ መንፈስ ክሕዝ ወዲ። ውፃእ። ውፃእ። ዘካ ትኽክል እያ መፍትሒ እያ እዚኣ። ብትኽክል እዚኣ ናይ ህኩይ መንፈስ እያ ማለት እዩ። ያው ንዓ ሓደ ነገር ስራሕ ክኸፍተልካ ክስረቐኒ እዩ። ሓደ ነገር ንዓይ ድማ ስራሕ ጀምር ክስበረኒ እዩ። ንዓ ሓደ ነገር ድማ ኮኒ እንታይ ትርጉም እኒአዎ? ከመይ ገይሮም እዮም ናይ ሎም ሰብ ትርለኻዮ? በቃ መንፀርፀሪ ማለት እዩ። እዚ ህኩይ መንፈስ ይበሃል። ብትኽክል ብፀበል ብቻ ኢለ ልወፅእ ኢሎሞ። ክትኮን ኢኻ ዶ ኢለካ? ኢኻ ዶ ኢለካ? ኣነ ኢለካ ኣለኹ። ሰምዕ ዘለኻ? ተዓዊ ዓሻ ኣብ ካብኡ ዘያክል ንስኻ ብለይ ተስረና ዘላ። ከብለካ፣ ኣወጣ ገዛ። ፈገግ በል። ተርሳ። እስኪ። እንታይ ኢለካ? ከይፈኒ። መንደቕ ኣለኒ፣ ክትሕግዘኒ ኢኻ። ምስቲ ዝነደቕ እውን ረዳት ክትኮን ኢኻ ዶ ኢለካ? እሞ ትምህርቲ ከይዲ ኣነ ወይለከ። እንታይ ትምህርቲ እዩ? ትቐሪ፣ ትቐሪ ይብለካ ኣለኹ። እንታይ መዓልተን መዓረ ኣይቀርን። ፈተና ይነኒ። ባ፣ እማዓንተ ወደኩኻ። ጽባሕ ዓዲ ሓታ ሓታ። ዋይ፣ ባሽ፣ ጋዊ። ኣምዛ ዶ ኾይና ያቃ? ትምህርቲ ትቐረሞ ቀዲሕካ ትሓልፍ። ኦይ፣ ብሎም ቀዲሕካ ይኾነ እንደይ ተደፊኻ ለ ይኾነ እያ። ከይትሰምዖ እንዳዝቆልካ። እንታይ ድሌትኺ? ሸውዓተ ጥይት ተኩሱ ልወስደኒ። ሓደራኹም ሸውዓተ ጥይት ተኩስኩም ውሰድዋ እታ ቆልዓ። ወይ ድማ ድሽቃ። ኣሸኪም ሰይ። ዋይ። ዋይ፣ እንታይ እዩ ክዓብሰልኺ? እ? ድሽካ ተኩሱ፣ ሸውዓተ ጥይት ተኩሱ፣ እ? ተትወስደክስ እንታይ እዩ? እንታይ እዩ ክትርብሒ? ሰብ ተደንግፂ? እ? ብሎሚ ኳሕ ተኢላስ እንዲና ሃምሊንግ ዘለና። ኣበይ ድኺ እኒኺ? ኣብ ትግራይ ኾንኺ ድኺ? እንዲሕ ኣብ ትግራይ ለኾነ፣ ኣልሓምዱሊላህ፣ ዋላ ብኣየር ትኩስ ይውሰድኺ። ኣብ ትግራይ ኮይንኺ ግን ማለት እዩ፣ ርችት እንኳን ተኩሰለይ ከይትብልዮ፣ ዋላ ርችት ትኹን ማለት እዩ። ኳሕ ተኢለ ሰብ ይድንግፅ ኣሎ እዩ። I'm serious። ሄሎ። ኣንታ ሓወይ፣ እሺ። ስምዐኒ እንዶ። ወዲ ሓወይ። ዋ፣ ኢድካ ፍትሕ ነብሎ ስድድ ነብል። ኣንታ ተረጋጋእና፣ ኣንታ ወዲ ሓወይ፣ ክልእኸልካ እየ። ዋ፣ እንታይ እዩ? ዋ፣ ሓወይ፣ ሓወይ። ሓወይ፣ ስልከይ የላን። ዋ፣ ኣንታ ድለያ እንዶ ኣብቲ ሽቦኻ ገለ። ዋ፣ ኣንታ ሓወይ፣ ደልያ እኮ እየ ዘለኹ፣ ስልከይ የላን፣ ዋ፣ ሓወይ፣ ዋ። እታ ኣብዚ ዘላ ኸ እንታይ ድያ? ንሕምዲ እያ። ዋየ ስልከይ፣ ዋየ ስልከይ፣ ዋየ ስልከይ፣ እንታ ሓወይ እንታይ ያገብር? ተረጋጋእ፣ እሺ፣ ድለያ እንዶ ኣብቲ ጅቦኻ ግዛዕ ምዛዕ። ዋ፣ እንታ ሓወይ የላን ኔቶ፣ ሓወይ የላን ኔቶ። ኣንታ ሰሪቖም ልብዶ ወይ? እሺ፣ በቃ፣ እሺ፣ እሺ፣ ሕዝማ ተረጋጋእ፣ ካብኡ ደሓን ሓዳሽ ስልኪ ክገዝአልካ እየ። ዋ፣ ኣንታ ሓወይ ሞት ስልኪ ቁፅርኻ ካበይ ከምፅኦ? ብሰብ ገይረ ክልእኸልካ እየ፣ ደሓን። በቃ፣ እሺ፣ ሓይ። ሰበይ ሰሪቖምኒ እዩ ዝበሃል። A few moments. ሓወይ እንታይ ይቕረቦ ስልከይ? ዋይ ስልከይ፣ ዋይ ስልከይ፣ ዋይ። ዋይ ዝሓወይ፣ እንታይ ደኣ ኾንካ? ናይ ደሓና? ዋ፣ እንታይ ዝሓወይ፣ ኣንታ ኣብዚኣ እንድየ ብደወይ ስልከይ ሰሪቖምኒ። ዋ፣ ሂድካ እንዴ ታዲ? ዋ። ዋ፣ ዋ። ከመይ ኢላ ድያ መፅያ? ሓደ ሓደ ግዜ እኮ ዓይንኻ ብሰሳዕ ክዐውር ከሎስ ለለካ ይልጠፈካ። ፕሮሰስ ወዲ ውሰደኒ እምቢኦም ስኽር ሓድጎይ ናይ ፕሮሰስ ኣይወፂ ኣይሰልጠኪ። ሓቅኺ ኣይሰልጠኪ። ፕሮሰስ ይሰለጠኒ እምበይ ኣብኡ ከይደ ሓድጎይ ሃምስ ትብላ ማለት እዩ። ኣይሰልጠርኽን ምክንያቱ ቅንዕና የብልኽን እያ። ማንም ትፈልጡ የለ ይብልኽሲ ነገር ማለት እዩ። ከምዚ ዓይነት ዓለባ ሒዝኺ ላሰብ ሃገር ሰብ ለይብልኺ ካብኡ ወፃእ እኮ ማንም ትፈልጦ የለይብልኺ ሲ ሆይደ ደይ ሓድጎይ ፕሮሰስ ወዲኡ ይውሰደኒ ብቻ እምበይ። ቆልዓን ጋሻን ኣዲስ ኣበባ። ከመይ ኣለኻ ወዲ ሓፍተይ? ዳሕና ዶ ኣለኻ? ደሓን ኢና ሲልካ፣ እቲ ባንኪ የለ፣ እቲ ባንኪ ተዓፅዩ፣ ካሽ ክስታይ የለ፣ እንታይ ይበሃል የለ። ኣዲስ ኣበባ ክስታይ እዩ። ከመይ ኢና ናብራ ኣዲስ ኣበባ? ፅቡቕ። ኣዲስ ኣበባ ከመይ ነይሩ? ኩሉ ፅቡቕ እኒሄ። ከመይ ኣለኻ ንስኻ? ኣለኹ ደሓን። ኣቡሽ ግደፍ፣ ግደፍ፣ ኣቡሽ። ተው ኣቡሸይ፣ ኣቡሸይ ተው፣ ተው ኣቡሸይ። ክስታይ ትግርኛ ኣይብልን። ቆልዓ እኮ እዩ ኮይኑ፣ ወዲ ሓፍተይ። ህፃን እኮ እዩ። ይብልን እኮ ወየቱ ናይዚ ዓዲ ሶይሎም እዮም ዘብል እምበር፣ ይብልን እኮ ህፃን እዩ። ኣቡሸይ ግደፍ። ነወ። ኣታ ሓደ እኮ እንዶ፣ ኣይ፣ ቆልዓ እኮ እዩ ኮይኑ። ምን ይመስል? ከምኡ እዩ ዝፃወተካ እዩ ዘሎ። ከምኡ ይፃወት ኩልካ። ፀወታ እዩ፣ ከምኡ እዩ። እወ። ደሓን ዶ እኒኹም? ደሓን ኢና። ኣቡሸይ ኢድካ ኣሎ፣ ኢድካ ኣቡሸይ፣ ባባ፣ እግርኻ እዩ። ግደፍ በል። ሕደግ እንዳ ኣቡሽ፣ ሕደግ መዓረይ፣ ፃወት። እወ፣ ሕጂ እንታይ መሲልኪ? እንታይ ዶ? ሕደግ መዓረይ፣ ሕደግ ዝወደይ። ውይ ወዲ ሓፍቲ፣ እንታይ ዳ ነቢዕኻ? ኣየ፣ ናይ ታሕጓስ እኮ እዩ። ማይ ድማ ከምፀልካ ገፅካ ክትሰልመ? በላ። ከምዚ ገጢሙኩም ዶ ይኾን? ሓደ ሓደ እኒ በቃ ህልከኛ ቆልዓ ኣብ ቤተሰብካ ክኾን ይኽእል ወይ ኣብ ዝኾነ ይኹን ከባቢ ከይድካ ከምዞም ዓይነት ቆልዑ የጋጥሙ እዮም ብዙሓት ማለት እዩ። በቃ ብጣዕሚ ኣሸገርቲ ዝበሃሉ ማለት እዩ። ካብኡ ንስኻ ከይትወቕዖ ያው ተሰኪፍካ፣ ነዚ ቤተሰብ ገለ ኢልካ ተሰኪፍካ ማለት እዩ። እሶም እውን ያው ክኹርዩ እዮም፣ ምክንያቱ ቆልዓ እዩ፣ ንምንታይ ምስ ቆልዓ ይወቕዕ እዮም ኩልካ። ግን በቃ እቲ ቆልዓ ሕማቕ ቆልዓ እኒኦ ከምዚ ዓይነት ማለት እዩ። እና ያው ከምዚ ዓይነት ኣሸገርቲ ዝኾኑ ቆልዑ ምንም መፍትሒ የብሎም እዩ። ቤተሰቦም ምስ ወፀ ወይ ወላዲኦም ምስ ወፀ ኣምፂኻ ቦክስ እዩ። ሕጂ እምበር እኮ ሓደ ቅድሚ ምእታውና ከም ዘይኮነን ነይሩ። ብጣዕሚ እዩ ዝከናኸነኒ ነይሩ። እሺ። ሓዳር ከይገበርክ ተለኺ እኮ ሂማን ሄር ዝገዝእልኪ፣ ክዳን ዝገዝእልኪ፣ ቀለብ ዝኽእለኪ ኣቦኽን ኣዴኽን እዮም ነይሮም ማዕረ። ሕጂ እኮ ሓዳር ኣቲኺ ኣለኺ ማለት ኩሉ ሸኽሚ ናይ ወለድኺ ኣሸክም ኣቢልኪ ኣለኺ እዩ። እዚ ኩሉ ሸኽሚ ተሸኪምስ ከመይ ኢሉ ዘይጨንቀኪ? ከመይ ኢሉ ዘይዛረበኪ? ቅድሚ ሓዳር እኮ ከይድኪ መዓረይ ሽኮረይ ብቻ ክትብልዮ ነይርኪ። ሕጂ እኮ ቅርሺ ሃበኒ፣ እዚ ግዝአለ እዩ ክትብልዮ ዘለኺ። ስለዚ ኣፈላላይ ኣለዎ መዓረይ። ብጭቕጭቕ እኳ ተሕሊፉልክስ ጽቡቕ እዩ።